ሰላም ዝኸበርኩም ተኸታተልቲ መደባት ስፖርት፣ ሰሙናዊ ፍጻመታት ስፖርት ውሽጢ ሃገርን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። ሰናይ ምክትታል። ኣብ ሻምፒዮን ኣትሌቲክስ ዓለም ትሳተፍ ሃገራዊት ጋንታ ኣትሌቲክስ ኤርትራ ትማሊ ሰንበት ኣብ ሰዓታት ቅድሚ ቀትሪ ብወግዓዊ ናይ መፋነዊ ስነ ስርዓት ተኻይዱላ። ኣብ ሻምፒዮን ኣትሌቲክስ ዓለም ጃፓን ትሳተፍ ሃገራዊት ጋንታ ኣትሌቲክስ ኤርትራ ትማሊ ሰንበት ኣብ ሰዓታት ቅድሚ ቀትሪ ወግዓዊ ናይ መፋነዊ ስነ ስርዓት ተኻይዱላ። ሓንቲ ጓል ኣንስተይቲ ትርከቦም ሸውዓተ ኣትሌታት ዝሓቖፈት ሃገራዊት ጋንታ ኤርትራ ኣብ ሰለስተ ውድድራት ማለት ኣብ ናይ 21፣ 15 ኪሎ ሜተራትን ክትወዳደር እያ። ነቲ ናይ ምፍናው መደብ ዝወደበ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ትሳተፍሉ ዘለኹም ውድድር ንዓኹም ሓድሽ ኣይኮነን። እቲ ፍሉይነቱ ኣንጻርቶም ዝሓየሉ ኣትሌታት ዓለምና ክትወዳደሩ ብምዃንኩም እዩ። ኣብ ዝሓለፈ ዓመት ከተካይድዎ ዝጸናሕኩም ውድድራት ውጽኢቱ ኣብ ቶክዮ ክንጸባረቕ እዩ ድሕሪ ምባል፣ ኣብቲ ውድድር ዓቕምኹም ከተውጽኡን ነቲ ኣብ ውሽጥን ኣብ ደገን ኮይኑ ንውድድራትኩም ዝከታተሎ ህዝቢ ድማ ዓወት ሒዝኩም ክትመጹ ሰናይ ምንዮተይ ይገልጸልኩም ኢሉ። ኣሰልጣኒ ሃገራዊት ጋንታ ኣትሌቲክስ ኤርትራ ኣቶ ሊቪንግስቶን ኣብርሃም ብወገኑ፣ እዞም ኣትሌታት ኣብ ሻምፒዮን ዓለም ዘሳትፎ ሚኒማ ቅድሚ ኣርባዕተ ኣዋርሕ ዘምጽኡ ብምዃኖም፣ ብውልቅን ብጋንታን እኹል ናይ ምድላው ግዜ ከም ዝረኸቡ ብምሕባር፣ እዞም ኣትሌታት ኣብ ጽቡቕ ቁመና ከም ዝርከቡን ኣብቲ ውድድር ድማ ኪንዮ ተሳተፍቲ ዕዉታት ኮይኖም ክወጹ ዝከኣሎም ክገብሩ ምዃኖም ሓቢሩ። ሓለቓ ሃገራዊት ጋንታ ኣትሌቲክስ ኤርትራ ኦሎምፒካዊ ኣትለት ዑቕበ ክብሮም ብወገኑ፣ እኹል ናይ ምድላው ግዜ ረኺቦም ናብ ሻምፒዮን ዓለም የምርሑ ብምህላዎም፣ ቅድሚ ሕጂ ተመዝጊቡ ካብ ዝነበረ ደረጃታት ዝሓሸ ደረጃ ከመዝግቡ ምዃኖም ብርእሰ ተኣማንነት ገሊጹ። ንሃገራዊት ጋንታ ኣትሌቲክስ ኤርትራ ኣብ ሻምፒዮን ዓለም ዝውክሉ ኣትለታት ኣብ ናይ ፍርቂ ማራቶን ኣትለታት ሳምሶም ኣማረ፣ ዑቕበ ክብሮምን ዓብለሎም ከሰተን ከም ቀዳሞት ተሰለፍቲ፣ ብርሃነ ጸጋይ ድማ ከም ተጠባባቂ ኣትለት። ኣብ ናይ 10 ኪሎ ሜተር ደቂ ተባዕትዮ ኦሎምፒካዊ መርሃዊ ከሰተ፣ ኣብ ናይ ደቂ ኣንስትዮ ድማ ኦሎምፒካዊት ኣትለት ዶልሺ ተስፉ። ኣግማል ቀይሕ ባሕሪ ኣብ ናይ 5 ኪሎ ሜተር ድማ ብኣትለት ሳይሞን ተስፋገርግሽ ክትወዳደር እያ። ሻምፒዮን ኣትሌቲክስ ዓለም ካብ 13 ክሳብ 21 መስከረም ኣብ ጃፓናዊት ከተማ ቶክዮ ክካየድ እዩ። ዝኸበርኩም ተኸታተልቲ፣ ምስ ኣሰልጠንትን ኣትለታትን ዘካየድናዮ ቃለ መሕትት ቀጺሉ ክቐርብ እዩ። ኣትሌታት መጀመርታ በቲ ውልቃዊ ሰዓቶም ዘመዝገብዎ ተመረፅቲ ይኾኑ ማለት እዩ። ናይ ዓለም ሻምፒዮና መስፈርቲ ወይ ሚኒማ ካብ 2 ሰዓትን 6 ደቂቕን ስጋብ 30 ሰከንድ መሳሊ እዩ፣ ተዘይተጋገኹ ካብቲ ሰከንድ። ካብኡ ንታሕቲ ዘሎ ቀዳምነት ይምረፅ ማለት እዩ። ብድሕሪ በቲ ናይ ዓለም ለኻዊ መሳልል ዘዋህለልካዮ ነጥቢ፣ ደረጃ ነጥቢ ይወሃበካ እሞ ብነጥብኻ ቀዳማይ፣ ካልኣይ፣ ሳልሳይ እንዳበለ ይኸይድ። ስለዚ መጀመርታ እቶም ሰዓት ዘመዝገቡ፣ ብድሕሪ በቲ ነጥቢ ኸዓ ዘምፅኡ በብናታቶም ታርታ ተታሒዙ እቶም ቀዳሞት ሓሙሽተ ይምረፁ ማለት እዩ። እቲ ናይ ማራቶን እዩ ዝመስል። ኣብ ናይ ትራክ ክንመፅእ ከለና በቲ ሰዓታት ጥራሕ እዩ ሓደ መጀመርያ፣ ብድሕሪ እንደገና ናብቲ ነጥቢ ኢኻ ትኸይድ ድሒርካ ማለት እዩ። ስለዚ እቲ ኣመራረፃ ብሓፈሻ ብጀመርታ ብዘመዝግብዎ ሰዓት፣ ወርልድ ኣትሌቲክስ ዘቐመጦ ሰዓት፣ ብድሕሪኡ ኸዓ ዘዋህለልካዮ ነጥቢ እዩ እቲ ምርጫ ተኻይዱ። 100 ካብ 100 ርጉፅ ኮይንካ ትዛረብ ኣይትኽእልን ኢኻ። ንምንታይ፣ ኣብ ውድድር ዘጋጥመካ ነገራት ወይ እውን ስፖርት ብሓፈሻ ናይ ድራማ፣ ናይ ተዋስኦ መድረኽ እውን ስለ ዝኾነ ማለት እዩ። ኣብ ስፖርት ዝፍጠር ተዋስኦ ኣይትፈልጦን ኢኻ። ከም ብቕዓት ክትሪኦ ከለኻ ኣብ ሓደ ክልተ ሰባት ካብቶም ዝሓሹ ወይ እውን ዘይሰንፉ ጽቡቕ ውጽኢት ከምጽኡ ኢልካ ትጽበዮም ክህልዉ ይኽእሉ እዮም። ኣፍና መሊእና ግን ምናልባሽ ታሽሙ ምግባሩ ሓንሳብ የጋግየካም ስለ ዝኾነ ምስጢር ተሓዝናዮ ይሓይሽ ይብል ኣነ። ግን ብቕዓቶም ዘተኣማምን እዩ። ጽቡቕ ክኸዱ፣ ጽቡቕ ውጽኢት ከምጽኡ ዝኽእሉ፣ እቲ መዓልቲን እቲ ግዜን ጥራይ ጽቡቕ ይግበረሎም እምበሪ ደሓን እዮም። ሽመይ ብርሃነ ጸጋይ ይበሃል። ዝነጥፈሉ ዓውዲ ኣብ ማራቶን ኮይኑ ኣብ ናይ 42 ኪሎ ሜትር ርሕቀት ይነጥፍ። ኣብዚ ዝግበር ውድድር ናይ ጃፓን ናይ ቶክዮ ጽቡቕ ምድላዋት ንገብር ኣለና። ብውልቀይ ይኹን ምስታ ዘላ ሃገራዊት ጋንታ ምስ መሳርሕተይን ኣብ ደሓን ቁመና ኣለና። ስለዚ ኣብዚ ዝመፅእ ዘሎ ውድድር ፅቡቕ ሪዛልት ሒዝና ንመፅእ በዓል ሙሉእ ተስፋ እየ። ስለዚ ዓወት ነቲ ሃገራዊት ጋንታ። የቐንየለይ። ሽመይ ዓብለሎም ከሰተ ማዮ ይበሃል። ካብ ክለብ ደንደን ሚኒስትሪ ምክልኻል ንወርልድ ሻምፒዮን ከዓ ንልዕሊ 4 ወርሒ ኸውን ተዳልየ፣ ምስ ሃገራዊት ጋንታ ከዓ ወርሒ ተዳሊና። ናይ 42 ማራቶን ከዓ ኣብ ጃፓን ንፋልማይ ግዜ ሃገራዊት ጋንታ ወኪለ ዝኸይድ ኣለኹ። ፅቡቕ ዓወት ኣነ ብወገነይ ሙሉእ ምድላዋት ገይረ ዓወት ከምፅእ ከዓ ናይ ፈጣሪ ሓገዝ ኣይፈለየኒ። ማለት ካብ ህዝቢ፣ ካብ ኩሉ ህዝቢ ዝፅበዮ ዓወት ንኸነምፅእ ብኩሉ ሃገራዊት ጋንታ ወኪልናስ ዝተኻእለና መጠን ዓወት ናይቶም ቅድሜና ዝነበሩ ኣሕዋትና፣ ዓበይቲ ኣሕዋትና ክንደግም ሙሉእ ተስፋ እገብር። መጀመርታ ሽመይ ኣትለት ሳይሞን ተስፋ ገርግሽ ይበሃል። ክለበይ ከዓ ካብ ዞባ ማእኸል ኮይነ ክለብ ፍረ ፃዕሪ ሚኒስትሪ ሕርሻ ማለት እዩ። ኣነ ብወገነይ ኣብ ንጥፈታት እየ ቀንየ፣ ኣብ ስራሕ እየ ቀንየ ማለት እዩ። ናትና ፊልዲ ኩሉ ግዜ ኣብ ፀወታታት ብብዝሒ ኢና ነካይድ። ኣብ ደገ ከዓ ፅቡቕ ናይ ፀወታ ግዜ ኣሕሊፈ ኣለኹ። ክሳዕ ሕጂ እውን ሒዘዮ ዘለኹ ኮንዲሽን ብጣዕሚ ፅቡቕ ኣለኹ። ፅቡቕ ምድላዋት እውን ገይረ ኣለኹ ይብል። ስኢለ ናይ ምስታፍ ጥራይ ዘይኮነስ ፅቡቕ ውፅኢት ንኸመዝግብ እየ እውን ዝኸይድ ዘለኹ። ኩልና ማለት እዩ፣ ከም ናሽናል ቲም ማለት እዩ። ከምኡ እዩ ናትና እቲ ሓሳባትና ማለት እዩ። ኣምላኽ ክሕግዘና ከዓ ተስፋ ንገብር። ህዝቢ እውን ከምቲ ናይ ህዝቢ ክስታይ እውን ንሕና ኣምባሳደር ኢና፣ ኣምባሳደር ናይ ህዝቢ ኮይና ኢና ወኪልና ንኸይድ ዘለና። ስጋዕ እቲ ናይ መወዳእታ ዘለና ሓይሊ ኣውፂና ከም ንፃወት ከዓ ርግፀኛ እየ ማለት እዩ። ፅቡቕ ውፅኢት ሒዝና ንክንመፅእ ከዓ በዓል ሙሉእ ተስፋ እየ። ኦኬ፣ መጀመርታ ሽመይ ኦሎምፒካዊ ኣትሌት መርሃዊ ይበሃል። ኣብ 10,000 ሜትሮ ኣብ ወርልድ ቻምፒዮን ክሳተፍ እየ፣ ኣብ ቶኪዮ ዝግበር ማለት እዩ። ብሓፈሻ ምድላዋትና ኣምላኽ ይመስገን ብፅቡቕ ወዲእና ኣለና። ተስፋ ገብር ከዓ ብሰላም ጀሚርና ብሰላም ክንውድእ። ብሓፈሻ ንኩላቶም ኣብ ወርልድ ቻምፒዮን ዝሳተፉ ኣዕሩኽተይ ወይ ከዓ ኣሕዋተይ ፅቡቕ ዕድል እምነየሎም። ኩላትና ፍረ ፃማና ሒዝና ክንምለስ በዓል ሙሉእ ተስፋ እየ። ፅቡቕ ዕድል እምነ ንሃገራዊት ጋንታ። ስመይ ኦሎምፒካዊ ዕቑበ ክብሮም ይበሃል። ዝወዳደረሉ ዓውዲ ኣብ ማራቶን ኮይኑ፣ ነዚ ናይ ኦሎምፒክ ወርልድ ሻምፒዮን ቶኪዮ ንንውሕ ዝበለ ምድላዋት ጌርና ማለት እዩ። ምስ ከም ብጋንታን ኣብ ናሽናል ቲም ከዓ ከም ኣብ ዝሓደ ወርሒ ማለት እዩ። ኣብቲ ዝበለፀ ቁመና ኣለኹ። ከም ዕቑበ እቲ ገለ ነገር ንኽገብርስ ውሽጥኻ እውን ሓደ ሓደ ግዜ ዝደፋፍኣካ ነገራት ኣሎ። ስለዚ እግዚኣብሔር ይሓግዘኒ። ካብቲ ናይ ዝሓለፈ ግዜ ዝበለፀ ውፅኢት ንሓደ ብሉፅ ውፅኢት ንኸምፅእ ተዳልየ ኣለኹ ከም ዕቑበ ማለት እዩ። ፅቡቕ ኣጀሚሩ ከዓ ፅቡቕ ይፈፅመና። ስለዚ ነዚ ይመስል እቲ ምድላዋት ማለት እዩ። ሕራይ እምበኣር ኣነ ኦሎምፒካዊ ኣትሌት ሳምሶም ኣማረ እበሃል። ዝነጥፈሉ ዓውዲ ኣትሌቲክስ ከዓ ኣብ ማራቶን እዩ ማለት እዩ። ሕጂ ምስዛ ሃገራዊት ጋንታ ተጠርኒፈ ኣለኹ ንቶኪዮ። ኣብ ፅቡቕ ልምምድ ከዓ ኣለና። ኩሉ ነገራት ናይ ኢሂን ምሂን ምበሃል ማለት፣ ካብ ሰልጠንቲ ኣትሒዝካ ኩሎም እዞም ኦፊሻላት ዘለዉ ዋላ እዚኦም መሳርሕተይ ማለት ኣብ ፅቡቕ ቁመና ኩላትና ኣለና። ብሰላም ኬድና ብሰላም ንክንምለስ ከዓ ፅቡቕ ሪዛልት ክነምፅእ በዓል ሙሉእ ተስፋ እየ ማለት እዩ። ሃገራዊ ፌደሬሽን ቅድድም ብሽክለታ ኤርትራ ዝወደቦ ሃገራዊ ውድድር ማውንቴን ባይክ ኤርትራ ካብ ዕለት 6 ክሳብ 7 መስከረም ኣብ ዞባ ጋሽ ባርካ ከተማ ባረንቱ ተኻይዱ። እዚ ብክልተ ዓይነት ውድድር ማለት ናይ ግዜ ውድድር ማለት ክሮኖሜተርን ናይ ጽርግያ ውድድርን ተኻይዱ። ኣብዚ ውድድር ብክልቲኡ ጾታ 24 ክለባት ክሳተፋ ከለዋ፣ ሱታፌ ኩለን ዞባታት ዝተራእዮ ዝነበረ ብምዃኑ ድማ ነቲ ን10ይ ግዜኡ ዝተኻየደ ሃገራዊ ውድድር ተወሳኺ መቐረት ካብ ዝሃቦ እዩ። ኣብ ናይ ደቂ ኣንስትዮ ብዝሒ ተሳተፍቲ ክለባት ኣርባዕተ ክኸውን እንከሎ፣ ዞባ ጋሽ ባርካ ብዞባ ንበይና ዝተጻወተት ዞባ ክትከውን፣ ንኡስ ዞባታት መንደፈራ፣ እምኒ ሓይልን ድባርዋን ብጋንታታት ቆይመን ንውድድር ዝወረዳ ክኾና፣ ዞባ ዓንሰባ ድማ ድማ ብሓንቲ ተቐዳዳሚት ተወኪላ ናብ ውድድር ቀሪባ። ብሓፈሻ በዝሒ ናይዘን ተቐዳደምቲ 17 እዩ ነይሩ። ብደቂ ተባዕትዮ ምስ እንምልከት ድማ ዞባታት ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ብጋንታ ቆይመን ናብዚ ውድድር ክኣትዋ እንከለዋ፣ ዞባ ማእከል ብሓሙሽተ ክለባት፣ ጋሽ ባርካ ብ10 ክለባት፣ ዞባ ዓንሰባ ብሰለስተ ክለባት፣ ደቡብ ብኣርባዕተ ክለባት ተወኪለን ክቐርባ እንከለዋ፣ ብሓፈሻዊ ብዝሒ ተቐዳደምቲ ድማ 127 ተቐዳደምቲ ተሳቲፎም። ነዚ ውድድር ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራን ካልኦት ሓለፍቲ መንግስቲ፣ ላዕለዎት ኣዘዝቲ ሰራዊትን ናይ ክብሪ ዕዱማትን ብኣሽሓት ዝቑጸሩ ኣፍቀርቲ ስፖርት ዝተረኽብሉ ምዕሩግ ውድድር ኣብ ቀዳመይቲ መዓልቲ ማለት ቀዳም ዝተኻየደ ውድድር ክሮኖሜተር ክኸውን እንከሎ፣ ሃገራዊ ፌደሬሽን ቅድድም ብሽክለታ ኤርትራ ንፈለማ እዋን ኣብዚ ውድድር ካብ ዝሰርዖ ብምንባሩ፣ ንብቕዓት ተቐዳደምትን ክለባትን ካብ ዝፍትንን ውድድር ብምስርዑ ድማ ካብቲ ንውድድር ዘመቀረ ኮይኑ ቀሪቡ። ኣብ ናይ ደቂ ኣንስትዮ ምስ እንምልከት ኣርባዕተ ክለባት ክሳተፋ እንከለዋ፣ 11.6 ኪሎ ሜተር ዝርሕቀት ውድድር ክስርዓለን ክኢሉ። ጋንታ እምኒ ሓይሊ ድማ ንውድድራ ኣብ ሰዓት 34.74 ኪሎ ሜተር እናረገጻ ንውድድረን ብ20 ደቂቕን 2 ካልኢትን 49 ንኡስ ካልኢትን ብዝኾነ ግዜ ብምዝዛም ክትዕወት እንከላ፣ ካልኢት ዝወጸት ጋንታ መንደፈራ ኮይና፣ ካብ እምኒ ሓይሊ 37 ካልኢት ድሒራ፣ ሳልሰይቲ ጋንታ ድባርዋ ካብ ዕውትቲ ደቂቕን 3 ካልኢትን ድሒራ ደረጃ ብምርካብ ተሸላሚት ነሓስ መዳልያ ክትከውን ከላ። ኣብ ናይ ደቂ ኣንስትዮ ምስ እንምልከት ኣርባዕተ ክለባት ክሳተፋ እንከለዋ፣ 11.6 ኪሎ ሜተር ዝርሕቀት ውድድር ክስርዓለን ክኢሉ። ጋንታ እምኒ ሓይሊ ንውድድራ ኣብ ሰዓት 34.74 ኪሎ ሜተር እናረገጻ ንውድድረን ብ20 ደቂቕን 2 ካልኢትን 49 ንኡስ ካልኢትን ብዝኾነ ግዜ ብምዝዛም ቀዳመይቲ ኮይና ተዓዊታ። ካልኢት ዝወጸት ጋንታ መንደፈራ ኮይና ካብ እምኒ ሓይሊ 37 ካልኢት ድሒራ፣ ሳልሰይቲ ጋንታ ድባርዋ ካብ ዕውትቲ ደቂቕን 3 ካልኢትን ድሒራ ደረጃ ብምርካብ ተሸላሚት ነሓስ መዳልያ ኮይና። ዞባ ጋሽ ባርካ ድማ ብልዕሊ 1 ደቂቕን 34 ካልኢትን ድሒራ ራብዓይ ደረጃ ሒዛ። ስዒቡ ዝተኻየደ ጸወታ ናይ ደቂ ተባዕትዮ ኮይኑ፣ 24 ክለባት እየን ንውድድር ቀሪበን። ኣብዚ ውድድር ድማ ተቐዳደምቲ 23.2 ኪሎ ሜተር ዝርሕቀት ውድድር እዮም ሸፊኖም። ጋንታ መንደፈራ ኣብዚ ንውድድራ ኣብ ሰዓት 42.18 ኪሎ ሜተር እናሃረመት ንውድድራ ብ33 ሰዓትን 38 ንኡስ ካልኢትን ብዝኾነ ግዜ ብምዕዋት ሻምፒዮን ክትከውን ክኢላ። እምኒ ሓይሊ 9 ካልኢት ድሒራ ካልኣይቲ፣ ድባርዋ ድማ ብ14 ካልኢት ድሒራ ሳልሳይ ደረጃ ሒዛ። ተሰነይ ቁጽሪ 1 ካብ መራሕቲ 14 ካልኢት ድሒራ ራብዐይቲ፣ ገጀረት 22 ካልኢት ድሒራ ሓሙሸይቲ፣ ባረንቱ 44 ካልኢት ድሒራ ሻዱሻይ ደረጃ ሒዛ። ጋንታታት ኣርባዕተ ኣስመራ ካብ ዞባ ማእከል ዝመጸት ጋንታ ቀይሕ ባሕሪ፣ ናይ ዞባ ዓንሰባ መጓዓዝያ ከምኡ ድማ ናይ ዞባ ማእከል ኤቢኤን ካብ ሻውዓይ ክሳብ 10ይ ደረጃ ብምርካብ ንውድድረን ፈጺመን። ትማሊ ሰንበት ኣብ ዝተኻየደ ናይ ጽርግያ ውድድር ምስ እንዕዘብ ድማ ህዝቢ ከተማ ባረንቱ ናብ ጎደና ብምውሓዝ እዩ ነቲ ጸወታ ንምዕዛብ ብንግሆ ተኣኻኺቡ። ፈለማ ውድድረን ዘካየዳ ደቂ ኣንስትዮ ተቐዳደምቲ ክኾና እንከለዋ፣ 36 ኪሎ ሜተር ዝርሕቀት ውድድር ከካይዳ ብሓላፊት ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ተመሪቐን ተበጊሰን። ጸወታ ምስ ፈለመ ተቐዳደምቲ ጋንታ መንደፈራ ንጸወታ ብናተን ቅልጣፈ ንክኸይድ ብምሕላን ፍጥነተን ብዝወሰኻ ገለ ተቐዳደምቲ ግዳይ ክኾና ጀመራ። ከም ውጽኢቱ ድማ ጉጅለታት ክፍጠራ ጀመራ። ሸውዓተ ተቐዳደምቲ ዝሓዘት ጉጅለ ማለት ዳናይት ሽመንዲ እምኒ ሓይሊ፣ ሳሮን ግርማይ እምኒ ሓይሊ፣ ኣድሓነት ተስፉ ጋሽ ባርካ፣ ፍትሓዊት ጎይትኦም፣ ሰገን ተስፋማርያም፣ ቤተልሔም ኢዮብ ክልቲኤን ካብ ጋንታ መንደፈራ ከምኡውን ልዋም ኪዳነ ማርያም ካብ ድባርዋ ዝርከባ ጉጅለ ክሳብ ናይ መወዳእታ ዙርያ ብሓባር ድሕሪ ምጽናሕ ንሳተን እውን ብመጥቃዕቲ ፋሕ ብትን ኣተወን። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ናይ መንደፈራ ፍትሓዊት ጎይትኦም ብዝፈጠረቶ ስካቶ ብዘይተቓራጺ ቀዳመይቲ ኮይና ንውድድራ ክትዛዝም ክኢላ። እዛ ተቐዳዳሚት ንውድድራ ብ1 ሰዓትን 8 ደቂቕን 11 ካልኢትን እያ ክትፍጽሞ ክኢላ። ናይ እምኒ ሓይሊ ተቐዳደምቲ ዝኾና ዳናይት ሽመንድን ሳሮን ግርማይን ካልኣይን ሳልሳይን ደረጃ ብምሓዝ ተሸለምቲ ብሩርን ነሓስን ኮይነን። ኣድሓነት ተስፉ ካብ ጋሽ ባርካ፣ ሰገን ተስፋማርያም፣ ቤትኤል ኢዮብ ካብ መንደፈራ፣ ልዋም ኪዳነ ማርያም ካብ ድባርዋ፣ ፊዮና ዳዊትን ፌበን ኣርኣያን ካብ ዞባ ጋሽ ባርካ፣ ከምኡ ድማ ዮሳን ዳዊት ካብ መንደፈራ ካብ ራብዓይ ክሳብ 10ይ ንዘሎ ደረጃ ብምሓዝ ንውድድረን ፈጺመን። ስዒቦም ውድድሮም ዘካየዱ ተቐዳደምቲ ደቂ ተባዕትዮ ኮይኖም፣ 127 ተቐዳደምቲ ኣብ መበገሲ ብምቕራቦም፣ ነቲ ዝተመደበሎም 72 ኪሎ ሜተር ውድድር ንምክያድ ብኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ተመሪቖም ተበጊሶም። ጸወታ ምስ ፈለመ ተቐዳደምቲ ገጀረት ብዝፈጠርዎ ቅልጣፈ ሓያል ናህሪ ብምኽሳቱ ጸወታ ብዓንተቡ ረስኑ ብምውሳኽ እዩ ንኣፍቀርቲ ብሽክለታ ዝማረኸ ኮይኑ ቀሪቡ። ከም ውጽኢት ናይዚ ክስተት ዓበይቲ ጉጅለታት ክፍጠራን ክወሓጣን ድሕሪ ምጅማረን ተቐዳደምቲ መንደፈራን ድባርዋን እውን ብቐደም ተኸተል እናተቐባበሉ እዮም ነቲ ጸወታ መሊሶም ናህሪ ወሲኾምሉ። ኣብዚ ጸወታ ክለባት ወሰንቲ ተቐዳደምተን ብሰንኪ መውደቕቲ ክኸስራ ክረኣያ ከለዋ፣ ገለ ተቐዳደምቲ ድማ ነቲ ዝተፈጥረ ናህሪ ክቆጻጸሩ ስለ ዘይከኣሉ ካብ ብጾቶም ክተርፉን ገሊኦም ድማ ካብ ኮረሻ ብሽክለታን ክወርዱን ተራእዮም። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ተቐዳዳማይ ጋንታ ድባርዋ ናትናኤል ጸጋይ ንውድድሩ ብ1 ሰዓትን 51 ደቂቕን 45 ካልኢትን ብምዝዛም ቀዳማይ ኮይኑ ብምዕዋት ሻምፒዮን ኤርትራ ማውንቴን ባይክ ደቂ ተባዕትዮ ኮይኑ። ካልኣይ ፍረሰላም ዓንደ ሃይማኖት ካብ መንደፈራ፣ ሴም ፍጹም ካብ ሻምብቆ ድማ ሳልሳይ ደረጃ ብምሓዝ ተሸለምቲ ብሩርን ነሓስን መዳልያ ኮይኖም። ነስረላ ዓብዱረዛቅ ካብ ገጀረት፣ ፍኖተ ወልደ ትንሳኤ ካብ ኤቢኤን፣ ሄርሞን ታደሰ ካብ እምኒ ሓይሊ፣ ኤቨን ክፍለ ካብ ድባርዋ፣ ኤቨን ጎይትኦም ካብ ኣርባዕተ ኣስመራ፣ ሄኖስ ግርማይ ካብ ገጀረት፣ ከምኡ ድማ ናሄር ሜሮን ካብ ኣርባዕተ ኣስመራ ካብ ራብዓይ ክሳብ 10ይ ደረጃ ብምሓዝ ንውድድሮም ዝፈጸሙ ተቐዳደምቲ እዮም። ኣብ ናይ ደቂ ኣንስትዮ ብጋንታ መንደፈራ ሻምፒዮን ብምዃን ተሸላሚት ወርቂ መዳልያን 5,000 ናቕፋን ገንዘባዊ ሽልማትን ክትከውን እንከላ፣ ጋንታታት እምኒ ሓይልን ድባርዋን ተሸለምቲ ብሩርን ነሓስን መዳልያ ከምኡ ድማ 3,000ን 2,000ን ናቕፋ ኮይነን። ኣብ ናይ ደቂ ተባዕትዮ ጋንታ ድባርዋ ተሸላሚት ወርቂ መዳልያን 5,000 ናቕፋን ገንዘባዊ ሽልማትን ክትከውን እንከላ፣ ገጀረትን ናይ ዞባ ዓንሰባ መጓዓዝያን ድማ ተሸለምቲ ብሩርን ነሓስን ከምኡ ድማ 3,000ን 2,000ን ናቕፋን ኮይነን። ተቐዳዳሚት ፍትሓዊት ጎይትኦም ካብ መንደፈራ ዕውትቲ ናይ ጽርግያ ውድድር ብምዃና ተሸላሚት ወርቂ መዳልያን 3,000 ናቕፋን ክትከውን እንከላ፣ ዳናይት ሽመንደን ሳሮን ግርማይን ክልቲአን ካብ እምኒ ሓይሊ ተሸለምቲ ብሩርን ነሓስን መዳልያ ብምዃን ነፍሲ ወከፈን 2,000ን 1,500ን ናቕፋን ወሲደን። ኣብ ናይ ደቂ ተባዕትዮ ናይ ድባርዋ ተቐዳዳማይ ናትናኤል ጸጋይ ተሸላሚ ወርቂ መዳልያን 3,000 ናቕፋን ክኸውን እንከሎ፣ ፍረሰላም ዓንደ ሃይማኖት ካብ መንደፈራ ተሸላሚ ብሩር መዳልያን 2,000 ናቕፋን፣ ሳልሳይ ሴም ፍጹም ተሸላሚ ነሓስ መዳልያን ተሸላሚ 1,500ን ናቕፋ ኮይኑ። ኣብ ናይ ክሮኖሜተር ደቂ ኣንስትዮ ጋንታ እምኒ ሓይሊ ሻምፒዮን ብምዃና ተሸላሚት ወርቂ መዳልያን 3,000 ናቕፋን ክትከውን፣ ክለባት መንደፈራን ድባርዋን ድማ ተሸለምቲ ብሩርን ነሓስን መዳልያ ብምዃን 2,000ን 1,500ን ናቕፋ ረኺበን። ብዘይካዚ ሃገራዊ ፌደሬሽን ቅድድም ብሽክለታ ኤርትራ ኣብዚ ውድድር ንዝደመቑ ተቐዳደምቲ ዞባ ጋሽ ባርካ ከተባብዕ እንከሎ፣ ኣብ ናይ ደቂ ተባዕትዮ ንናይ ሻምብቆ ሴም ፍጹም ወርቂ መዳልያ ክህቦ እንከሎ፣ ኣብ ናይ ደቂ ኣንስትዮ ድማ ሓድነት ተስፉ ወርቂ መዳልያ ረኺባ። ዝኸበርኩም ተዓዘብቲ፣ ምስ ዕዉታት ተቐዳደምትን ኣባላት ሃገራዊ ፌደሬሽንን ዞባዊ ፌደሬሽንን ካልኦት ኣጋይሽን ዘካየድናዮ ሓጺር ዕላል ይስዕብ። ሰናይ ምክትታል። የቐንየለይ፣ ክብረት ሃበለይ ስለቲ ዝረኸብክዮ ናይ ሻምፒዮንነት ክብሪ ድማ ዮሃና ይገልጽ። ብምቕጻል ምስ ተዓዘብቲ ስምኪ ከተላሊና መን ክብል? መጀመርያ ፍትሓዊት ጎይትኦም ይበሃል። ጸወታ ኸኣ ደሓን እዩ ነይሩ። ሳላ ደቂ ጋንታና ክንዕወት ኢልና ሓሲብና ነርና። ናይ ጋንታን ናይ ውልቅን ግን ተዓዊትና። ቁሩብ ሓደጋ ኣጋጢሙና ነሩ፣ ጓል ጋንታና ወዲቓ። ግን ደሓን ኢና፣ በቲ ኮይና ተዓዊትና ኢና። ዝሓለፈ፣ ማለት ትማሊ ኣብ ዝተኻየደ ውድድር ናይ ክሮኖሜተር ጋንታ መንደፈራ ካልኣይ ደረጃ ሒዛ ነይራ። እስከ ኣብዚ ናይ ሎሚ እንታይ ዓይነት ስልቲ ሒዝክን ኢኽን ኣቲኽን? ናይ ትማሊ እኮ እንድዒ ቁሩብ ፈርሒ ነርና እውን ክንዕወት ኢልና ሓሰብና ነርና፣ ግን ደሓን ናይ ሎማዓንቲ መሊስና ኢና። መወዳድርትኽን ጋንታታት ከመይ ረኺብክነን? መን ፈታኒት ነይራ ንዓኽን ምስ ኩለን ዞባታት ከምኡ ድማ ንኡስ ዞባታት? ቁሩብ እምኒ ሓይሊ ትብርትዓና ኢልና ነርና፣ ግን ደሓንና በርቲዕናያ። እሞ ሻምፒዮን ኮይንኪ ኣለኺ ሕጂ፣ ናትኪ ራእይ በዚ እንታይ እዩ? በዚ ዲኺ ክትዓቢ ክትቅጽሊ ወይ እንታይ ኣለኪ ሓሳብ? እወ፣ በዚ እየ ክቕጽል ደሊ። ኣብ ዝለዓለ ደረጃ በጺሐ ስድራይ ኮይነ ከም ስፖርት ኸኣ ብጣዕሚ እየ ዘመስግኖም። እሞ እዚ ዓወት እዚ ንመን ትውፍዮ? ንደቂ ጋንታይ፣ ንከም ስፖርቲ፣ ንደቂ ገዛውትና ንኹሉ። የቐንየለይ፣ ክብረት ሃበለይ። ፈለማ ስለ ዝረኸብኪ ዓወት ዮሃና ንገልጽ። ምስ ተዓዘብቲ ስምካ ከተላልየና፣ ወኪልካ ተጻወትካ ጋንታ። እወ፣ ስመይ ናትናኤል ጸጋይ ይበሃል፣ ካብ ንኡስ ዞባ ድባርዋ። ራይ ናትናኤል፣ ናይ ሎሚ ሻምፒዮን ኮይንካ ኣለኻ ኣብዚ ናይ ጽርግያ ውድድር ናይ ማውንቴን ባይክ። ጸወታ ከመይ ነይሩ? እወ፣ ብጣዕሚ ጽቡቕ ነይሩ። ቁሩብ ሃሩር በርጢዕና ማይ ይጽምእ እምበር ቤላ ነይሩ፣ ጽቡቕ ነይሩ። እሞ ጋንታታት ከመይ ረኺብኩመን? ጋንታ ድባርዋ ኸ ከመይ እያ ነዚ ዓወት እዚ ኣብቂዓትካ? እዋ፣ ንዞባ ድባርዋ እዚ ኩሉ ትሬኒንግ ብግቡእ ኢና ሰሪሕናሉ። ጽቡቕ ኢና ክሳብ ኣርባዕተ ጅሮ ተርፈና ከሎ ኢና ጌርና። ክሳብ 30 ኪሎ ሜትር ዘዊሮማ። ኣነ ኸዓ ብግቡእ ተሲኣ ስዒረ ኸዓ። ጽቡቕ። እሞ እዛ ናይ መወዳእታ ደወል ክትህረም እንከላ ቦታ ንምሓዝ ክሳብ ኣብዚ ፍጻመ ምብጻሕ ከመይ ረኺብካዮ እቲ ጸወታ? ጽቡቕ ረኺበ ሳላ ንሆምን ሙሴን ቦታ ብግቡእ ኣትሒዞም፣ ቤላ ምስ 200 ሜትሮ ምስ በጻሕኩ ባዕለይ ተስየ ስዒረ ማለት እዩ። መወዳድርትኹም ጋንታታት ከመይ ረኺብኩም? ናይ ዞባኹም መንደፈራ ኣለዉ፣ እምኒ ሓይሊ ዓረዛ እውን ነይሮም እዮም። እስከ ብሓፈሻ ግን ኩሎም ኣብዚ ሃገራዊ ውድድር ዝተጻወቱ ከመይ ረኺብኩሞም ናይ ሎም ጸወታ? እዋ፣ ብጣዕሚ ጽቡቕ፣ ካብ ተስፋ ጠቕላላ ብጣዕሚ ጽቡቕ ረኺብና፣ በርቲዖምና ቁሩብ፣ ወላ ሓንቲ ተሓባቢርና ከለና ስዒርና ማለት እዩ። ሕራይ እሞ እዚ ዓወት እዚ ንመን ትውፍዮ? እዋ፣ እዚ ደኣ ንዓውን ስድራ ማለት እዩ። ስድራ። እንኳዕ ኣብዚ ኣብቅዓካ። የቐኔልና ሮቤል፣ ሎሚ ተጻዋታይካ ብዝረኸቦ ዓወት ንዞባ ድባርዋ ኣባላ ሻምፒዮን ገይራ ኣላ። እስከ ብሓፈሻ ግን ጸወታ ከመይ ረኺብካዮ ከም ኣሰልጣኒ? ብሽመይ ሮቤል ሰመረ ይበሃል። ንዝገበርኩምለይ ዕድመ ከዓ ኣዝየ የመስግን። ተጻወትና ኣብ ጽቡቕ ቁመና እዮም ዘለዉ። ተዳሊናሉ ኢና መጺና ንጸወታ። ኣብ መወዳእታ እውን ከም ዝረኣኹሞ ኣብ ቅድሚት ወጺኦም ክሰርሑ፣ ከምኡ ገይሮም ኣብ ዓወት ከምጽኡ ከምታ ዝበልናዮም ከዓ ኣብ ዓወት በጺሕና ኣለና። ኣዚና ተሓጒስና ኣለና። ጽቡቕ። ንኡስ ዞባ ድባርዋ ቅድሚ ገለ ሳምንታት ኣብ ከተማ ዓዲ ቀይሕ ኣብ ዝተኻየደ ሻምፒዮን ማውንቴን ባይክ ናይ ዞባ ደቡብ እውን ተሳቲፋ እያ። ብሓፈሻ እዚ ውድድር እዚ እቲ ዝተኻየደ ማለት እዩ፣ ነዚ ሃገራዊ ውድድር እዚ ጽልዋ ነይርዎ ድዩ? ፍሉይ ምድላው ዝገበርኩምሉ ከ እንታይ ነይሩ? ንሕና ልክዕ ከምቲ ምድላው ዝገበርናዮ ኣብ ዓዲ ቀይሕ ቁሩብ ናይ ጥዕና ጸገም ኣጋጢሞም ተጻወቲ ከምቲ ዝድለ ኣይሰራሕናን። ኣብ ሻምፒዮን ኤርትራ ባረንቱ ግን ተዳሊናሉ ኢና። በቲ ተዳለናሉ ከዓ ኣብ ጽቡቕ ዓወት በጺሕና ኣለና ማለት እዩ። እሞ በዚ ዓወት እዚ ተመሓላልፎ መልእኽቲ እንተሎ? በዚ ዓወት እዚ ዘመሓላልፎ ንዞባ ድባርባ፣ ንህዝቢ ድባርባ ማለት እዩ ብሓፈሻ፣ ነመሓዳሪና ፍረ ወንጌል ተኽለ ሃይማኖት ዓቢ ምስጋና፣ ነቶም ኩሎም ኣብ ጎንና ኮይኖም እዚ ክንገብር ዘተባብዑና ኣለይቲን ኣሰልጠንቲ ምሳና ዘለውን ህዝቢ ድባርባ ከዓ በቃ ከመስግኖ ደሊ። የቐኔለይ፣ ክብረት ሃበለይ። ፈለማ ምስ ተዓዘብቲ ስምካ ከተላሊና፣ ብንኡስ ዞባ መንደፈራ ኣብ ናይ ስፖርት ድማ ዘለካ ጽፉፍ ሓላፍነት። ሽመይ ሃብቶም ረዳ እበሃል። ኣሰልጣኒ ጋንታ መንደፈራ ማለት እዩ። ሕራይ፣ ኣቶ ሃብቶም፣ ሎሚ ንኡስ ዞባ መንደፈራ ኣብዚ ክካየድ ዝቐነየ ሃገራዊ ውድድር ማውንቴን ባይክ ብኩሉ ውድድራት ብምድማቕ እውን ካብተን ውድድራ ብዓወት ካብ ዛዘማ ንኡስ ዞባታት እያ። ብሓፈሻ እዚ ናይ ሎሚ ዓመት ውድድር ከመይ ረኺብኩሞ ኣብ ናይ ክልቲኡ መዓልቲ ዝተኻየደ ውድድራት? እዎ፣ ናይ ሎሚ ውድድር ብጣዕሚ ክብድ በለ ነይሩ፣ ሓያል ነይሩ። ነቲ ጸወታ ኸኣ ተዳሊና ኢና ጸኒሕና፣ መንጽር ናይቲ ዝተዳለናሉ ኸኣ ኣምላኽ ሓጊዝና ክንዕወት ክኢልና ማለት እዩ። ኣብዚ ብናይ ደቂ ኣንስትዮ ሻምፒዮን ኮንኩም ኢኹም፣ ኣብ ናይ ጋንታ ኣብ ናይ ደቂ ተባዕትዮ እውን ኣብ መድረኽ ደይብኩም ኢኹም። ብሓፈሻ እዚ ውድድር ከመይ ተብሎ ምስ ናይ ክሮኖሜተር ዝነበረ ከምኡ እውን ኣብዚ ናይ ሎሚ ዝተዛዘመ ናይ ጽርግያ ውድድር? እዎ፣ እቲ ናይ ክሮኖሜተር ከምቲ ዝረኣናዮ ብግፍሕ ዝበለ ዳርጋ ናይ 9 ሰከንዳት ፍልልይ ተዓዊትናሉ። ብጣዕሚ ጽቡቕ ነይሩ። ኣብዚ ናይ ሎማዓንቲ ኸኣ ቁሩብ ዕድል ኣይገበርናን። ኣብዚ ናይ መወዳእታ መውደቕቲ ገለ ኣጋጢምና፣ ደሓን እዩ፣ እንኳዕ ብሰላም ጀሚርና፣ እንኳዕ ብሰላም ወደእና ማለት እዩ። የቐኔለይ፣ ክብረት ሃበለይ። በቲ ዝረኸብኩሞ ዓወት ድማ ዮሃናና ንገልጽ። ፈለማ ምስ ተዓዘብቲ ስምካ ከተላልየና፣ መሪሕካያ ዝመጻኻ ጋንታ ድማ። ስመይ ሄርሞን ገብረ ሚካኤል ይበሃል። ኣሰልጣኒ ጋንታ ቅድድም ብሽክለታ ንኡስ ዞባ እምኒ ሓይሊ ካብ ዞባ ደቡብ ኢና መጺና። ነዚ ዝሃብካኒ ዕድል ከኣ ኣቐዲመ ከመስግነካ እፈቱ። ብዝረኸብናዮ ዓወት ብጣዕሚ ሕጉሳት ኢና። ቀዳመይቲ ኮይንና ኣብ ናይ ደቂ ኣንስትዮ ተዓዊትና ኣለና፣ ከምኡ እውን ኣብ ናይ ደቂ ተባዕትዮ ናይ ካልኣይ ደረጃ ሒዝና ኣለና ማለት እዩ። እቲ ዝገበርናዮ ልምምድ ብጣዕሚ ጽዑቕ ልምምድ ኢና ኣካይድና። ንዞባ እምኒ ሓይሊ ጸጋታት ናይ ጽርግያ ዘይብላ፣ ትሑት ባጀት ዘለዋ ንዞባ እያ። ግን ነዚ ዓወት እዚ ብምርካብና ግን ንኽተን ካልኦት ዓድታት እውን ዓቢ ተስፋ ኢለ ይሓስብ ማለት እዩ። እሞ እዚ ዓወት እዚ፣ ሎሚ ንኡስ ዞባ እምኒ ሓይሊ ብናይ ደቂ ኣንስትዮ ሻምፒዮን ኮይና ኣላ፣ ብናይ ደቂ ተባዕትዮ ናይ ካልኣይ ደረጃ ረኺባ ኣላ። በዚ ዓወት ንስኻ ከም ኣሰልጣኒ ዝስምዓካ ስምዒት ከመይ እዩ? ናይ ብሓቂ እንድዒ ምሻሎ፣ ነዚ ደረጃ እዚ ንበጽሖ እኳ ንሓስብ እንተነበርና፣ ግን ሕልምና ክነግህዶ ብምኽኣልና ግን ብጣዕሚ ሕጉስ እየ። ሓጎሰይ ወሰን የብሉን። ንኹሉ ንዞባ እምኒ ሓይሊ ከኣኒ እንቋዕ ሓጎሰኩም ክብሎም ይደሊ። በቃ፣ ዮሃናይ መልእኽተይ ኣመሓላሊፈ። የቐኔለይ፣ ክብረት ሃበለይ ስለ ግዜኻ። ፈለማ ምስ ተዓዘብቲ ስምካ ከተላልየና፣ ኣብዚ ዞባ ድማ ኣብ ናይ ስፖርት ዘለካ ጽፉፍ ሓላፍነት። ሚካኤል ነጋሲ ይበሃል፣ ፕሬዚደንት ፌደሬሽን ቅድድም ብሽክለታ ዞባ ጋሽ ባርካ። ሕራይ ኣቶ ሚካኤል፣ ፕሬዚደንት ፌደሬሽን ቅድድም ብሽክለታ ዞባ ጋሽ ባርካ፣ ሃገራዊ ውድድር ማውንቴን ባይክ ኣብ ከተማ ባረንቱ ይካየድ ኣሎ። ዞባኹም ድማ ነዚ ውድድር እዚ ብጽፈት ከምዚ ክንዕዘቦ ዝጸናሕና ከተእንግዶ ጸኒሓ ኣላ። ምድላዋት እዚ ዞባ ነዚ ውድድር ንምክያድ፣ ንሳ እውን ኣብ ዞባ ተሳታፊት ከም ምዃና፣ ብዝሒ ቁጽሪ ጋንታታት እውን ኣሳቲፋ ብምህላዋ፣ ብሓፈሻ ከመይ ረኺብካዮ ኣለኻ ናይ ሎም ዓመት ውድድር? ጽቡቕ። እቲ መደብ ብካላንደር ደረጃ ተዳልዩ ስለ ዝነበረ፣ ኣብቲ ዓመታዊ ካላንደር ናይ ሃገራዊ ፌደሬሽን፣ ክንጽበዮ ኢና ጸኒሕና። ንሕና ንኹን ዋላ ተጻወትና ኹን ክጽበይዎ ጸኒሑ እዮም። ዝኣክል ውድድራት ከኣ ክነካይድ ጸኒሕና ኢና ኣብዚ ዓመት እዚ። ዳርጋ ኣየዕረፍናን ክበሃል ይከኣል። ውጽኢት ናቱ ከኣ እዚ ንሪኦ ዘለና ተወዳዳርነት እዩ መጺኡ ዘሎ ማለት እዩ። ሕጂ እቲ ሃገራዊ ፌደሬሽን ገይርዎ ዘሎ ናብ ዞባታት እንዳወረድካ ከምዚ ትማሊ ከረን ዝገበሮ ሕጂ እውን ኣብዚ ገይርዎ ዘሎ ናብተን ካልኦት ዘለዋ ዞባታት እውን ከስፍሖ ከም ዘለዎ እግረ መገደይ ክላቦ ደሉ። ንሕና እውን ኣብ ዞባና ዘለዋ እተን ናይ ውድድር ቦታታት ኢቭን ሻምብቆ ከይተረፈ ኣብ ሓመድ ዘለዋ መወዳደሪ ቦታ ኣብ ኩለን ኢና ንበጽሕ። ንሕና እውን ውድድራት ኣብ ኩሉ ኣቑርደት፣ ባረንቱ፣ ተሰነይ፣ ሃይኮታ ኩሉ ብዚ ዓመት እዚ በጺሕና ኣለና። ገሊኡ ክልተ ግዜ፣ ገሊኡ ሓደ ግዜ ማለት እዩ። ስለዚ እቲ ስፍሓት ዘለዎ ኣካይዳ ኸኣ ዘይተበርበሩ ቆልዑት ክንረክብ ስለ ንኽእል እዚ ኣካይዳ እዚ ኣብ ሃገራዊ ፌደሬሽን ክደፍኣሉ እግረ መገደይ ይላቦ ማለት እዩ። ሃገራዊ ውድድር ኩዕሶ ሰኪዔት ኤርትራ ቀዳም ብወግዒ መጋረጁ ዓጽዩ። ቅነ ዓቢ ኮባዕ ንሃገራዊ ውድድራት ኩዕሶ ሰኪዔት ኣብ ትሕቲ ዝብል ቴማ ካብ 30 ነሓሰ ጀሚሩ ኣብ ሜዳታት ቦቸፊላን መዓስከር ደንደንን ክካየድ ዝቐነየ ሃገራዊ ውድድር ኩዕሶ ሰኪዔት 2025 ብቐዳም 6 መስከረም ብኽብ ዝበለ ስነ ስርዓት ኣብ ሜዳ ቦቸፊላ ተዛዚሙ። ኣብቲ ቅድሚ ቀትርን ድሕሪ ቀትርን ማለት ኣብ ክልተ እብረ ዝተኻየደ ስነ ስርዓት ኣብ ሰዓታት ቅድሚ ቀትሪ ምዕዳል ሰርቲፊኬት ንደያኑ፣ መተባብዒ ሽልማት ዕጥቂ ኩዕሶ ሰኪዔት ንኹለን ዞባታት፣ ከምኡውን በብዞብኡ ብልዑል ተገዳስነትን ብሰናይ ተበግሶን ኣብ ምስልጣን ህጻናት ንዝነጥፉ ግዱሳት ኣሰልጠንቲ መተባብዒ ህያብ ተዓዲሉ። ብዘይካዚ እውን ኣብቲ መዓልቲ ንደረጃ ንዝወጻ ጋንታታት ንምፍላጥ ኣብ ዝተኻየደ ውድድር ጋንታ ዞባ ሰሜናዊ ቀይሕ ባሕሪ ብደቂ ተባዕትዮ ከምኡውን ጋንታ ዞባ ጋሽ ባርካ ብደቂ ኣንስትዮ ንመጋጥምተን ብምስዓር ሳልሳይ ደረጃ ናይ ዝኽካየድ ዝቐነየ ውድድር ብምዃን ተሸለምቲ ነሓስ መዳልያታት ኮይነን እየን። ኣብ ሰዓታት ድሕሪ ቀትሪ ኣብ ዝተዳለወ ስነ ስርዓት ድማ ጎብለል ሃገራዊ ውድድር ቻምፒዮን ኩዕሶ ሰኪዔት 2025 ብክልቲኡ ጾታ መን ኣበለት እዩ ነይሩ። ናይዚ ውጽኢት ድማ ሜዳ ቦቸፊላ ብኣግኡ እዩ ካብ ጻት ንጻት ብደገፍቲ መሊኡ። ቀዲመን ንሜዳ ዝወረዳ ጋንታት ደቂ ኣንስትዮ ክኾና ከለዋ ሚዛናዊ ጸወታ ብምርኣይ ንተዓዛቢ ዘሻቐለ ውጽኢት እናኣመዝገባ እየን ናብ ራብዓይ ክፋል ጸወታ በጺሐን። ነቲ ጸወታ ድማ ዞባ ማእከል 38 ብ20 ብዝኾነ ውጽኢት ክትዕወተሉ ክኢላ። ኣብዚ ጸወታ ፌቨን ኣብርሃምን ፎርቱና ተስፋ ጋብርን ካብ ጋንታ ዞባ ማእከል ንዘርኣዮ ብሉጽ ብቕዓት ወርቂ መዳልያ ክሽለማ እንከለዋ፣ ሄቨን ኣብርሃምን ፎርቱና ተስፋ ጋብርን ነፍሲ ወከፈን 11 ሸቶታት ብምምዝጋብ ንዝለዓለ ኣመዝጋቢ ሸቶ ኣብ ሓደ ጸወታ ዝወሃብ መዳልያ ተሸሊመን እየን። ቀዳመይቲ ዝወጸት ጋንታ ዞባ ማእከል ዓባይ ዋንጫ፣ ወርቂ መዳልያ፣ 10,000 ናቕፋን ምሉእ ዕጥቂ ኩዕሶ ሰኪዔትን። ሓራይ ጎራን ማዕበል ቀዳመይቲ ዝወጸት ቻምፒዮን ኩዕሶ ሰኪዔት ናይ ደቂ ኣንስትዮ ጋንታ ዞባ ማእከል ቀዳመይቲ ኮይና ናይ 2025 ቻምፒዮን ኩዕሶ ሰኪዔት ኤርትራ። ስዒቡ ኣብ ዝተኻየደ ናይ ደቂ ተባዕትዮ ጸወታ ዞባ ማእከልን ደንደን ሚኒስትሪ ምክልኻልን ድማ ዞባ ማእከልያ ብናይ ፍርቂ ነጥቢ ፍልልይ ኣብ ልዕሊ ደንደን ሚኒስትሪ ምክልኻል 61 ብ60 ብዝኾነ ውጽኢት ቻምፒዮን ኤርትራ ኩዕሶ ሰኪዔት ኮይና። ኣብቲ ጸወታ ብዘይካዚ ኣሮን ጸጋይ ካብ ጋንታ ዞባ ማእከል ዝበለጸ ተጻዋታይ ብምዃን ወርቂ መዳልያ ክዓትር እንከሎ፣ ብተመሳሳሊ እሰይ ላይነ ካብ ጋንታ ዞባ ማእከል 20 ሸቶታት ብምምዝጋብ ዝለዓለ ኣመዝጋቢ ሸቶ ኣብ ሓደ ጸወታ ብምዃን ወርቂ መዳልያ ክዓትር በቒዑ እዩ። በዚ መሰረት ዞባ ማእከልያ ብክልቲኡ ጾታ ዕውቲ ሃገራዊ ውድድር ኩዕሶ ሰኪዔት ኤርትራ 2025 ብምዃን ተሸላሚት ወርቂ መዳልያ፣ 20,000 ናቕፋን ምሉእ ዕጥቂ ኩዕሶ ሰኪዔትን ኮይና። ካልኣይ ደረጃ ዝሓዘት ጋንታ ደንደን ሚኒስትሪ ምክልኻል ብወገና ተሸላሚት ብሩር መዳልያ፣ 14,000 ናቕፋን 10 ኳዕሳስን ኮይና። ብተወሳኺ ነዚ ናይ መዛዘሚ ስነ ስርዓት ዝያዳ ድምቀት ዝወሰኸሉ ገዲም ተጻዋታይ ኩዕሶ ሰኪዔት ኤርትራ ኣቶ ፍስሃየ ሃብተ ሚካኤል ካብ ሃገረ ኖርወይ ኣብ 1976 ኣብ ሃገራዊት ጋንታ ኩዕሶ ሰኪዔት ኤርትራ ዝጻወተላ ዝነበረ ታሪኻዊት ማልያ ን49 ዓመታት ተዓቂባ ድሕሪ ምጽናሕ ኣብቲ ጽምብል ንሃገራዊ ፌደሬሽን ኩዕሶ ሰኪዔት ኤርትራ ከም ህያብ ኣበርኪትዋ ነይሩ። ብዘይካዚ ሃገራዊ ፌደሬሽን ኩዕሶ ሰኪዔት ኤርትራ ንኹላቶም ነዚ ሃገራዊ ውድድር ክውን ንምዃን ዝተሓባበሩ መሻርኽቲ ኣካላትን ትካላትን ምስጋንኡ ኣቕሪቡሎም። ነዚ ኣመልኪትና እምበኣር ዘካየድናዮ ዕላል ክህልወና እዩ። ፈለማ ፕረዚደንት ሃገራዊ ፌደሬሽን ኩዕሶ ሰኪዔት ኤርትራ ኢንጂነር ሄኖክ ኣሚነ። እዚ ሃገራዊ ውድድር ሻድሻይ ሃገራዊ ውድድር ኩዕሶ ሰኪዔት ኤርትራ ምልኣት ዞባታት ዝነበሮ፣ ኩለን ዞባታት ተሳተፎ ብኩሉ ጾታ ማለት እዩ ስለ ዝነበረ ኣዝዩ ሰሓቢ ነይሩ። ከም ዝረኣኹሞ ከዓ ተዓዘብትን ጸወታን ኣዝዩ ምዕሩግ ነይሩ። ዞባታት ብኩሉ መርያተን ብወዳድባ ቴክኒካዊ ናውቲ ስፖርት ሒዘኖ ዝቐረባ ኣዝዩ ዝለዓለ ደረጃ ነይሩ። ብዙሕ ግዜ ዝረብ እዩ ምክልኻል ስለምንታይ ኣትዮም ምበሃል እዩ። ግን እቲ መለክዒ ኩሉ ግዜ ኣብ ሃገር ዘሎ ዝለዓለ ውድድር ተኮይኑ ዝለዓለት ጋንታ ክሳተፍ ኣለዋ። ብፍላይ ኣብ ደቂ ኣንስትዮ ዝነበረ ተወዳድርነት ብጋሽ ባርካ፣ ብዓንሰባ፣ ብደቡብ ኣዝዩ ሓጋዚ ነይሩ። ሰሜናዊ ባሕሪ ከዓ ዘይተፀበናዮም ኣብ ደቂ ተባዕትዮ ብጣዕሚ ብዙሕ ስራሕ ሰሪሖም። ስለዚ ዞባታት ማዕቢለን ዝቐረባሉ ምክልኻልን ማእከልን ከዓ ዝዓብለሎ ፀወታ ኮይኑ ረኺብናዮ ማለት እዩ። ኣብዚ ዝቐነየ ሃገራዊ ውድድር ኩዕሶ ሰኪዐት ኤርትራ ዝተራእየ መንፈስ ተወዳዳርነትን ብዝሒ ስምዒትን ደገፍትን ኣዝዩ መሳጢ ኮይኑ እዩ ቀሪቡ። እዚ ብሃገራዊ ፌደሬሽን ኩዕሶ ሰኪዐት ኤርትራ ተወዲቡ ክካየድ ዝቐነየ ውድድር ብሉጻት ተጻወትቲ ዓጢቐን ዝቐረባ ጋንታታት ዞባ ማእከልን ደንደንን ኣብ ልዕሊ መጋጥምተን ናይ ዞባታት ርኡይ ዕብላለ ዘርኣያሉ ውድድር ኮይኑ ቀሪቡ እዩ። እዚ ድማ ነተን ዞባታት ሓያል ብድሆ ካብ ዝኾነ ነይሩ። ኣብ ታሕቲ ወሪደን ተካእቲ ስፖርታውያን ከፍርያ ንኣሰልጠንቲ ናይዘን ዞባታት ዓቢ ዕዮ ገዛ ይጽበዮም። ብዛዕባ ኩለን ጋንታታት ክንዛረብ ተኮይና ርኡይ ናይ ብቕዓት ፍልልይ ነይርዎ። ማለት ኣብ ካልኦት ዞባታት ብፍላይ ብጀካ ዞባ ማእከልን ደንደንን እተን ካልኦት ዞባታት ርኡይ ዝኾነ ናይ ብቕዓት ፍልልይ ነይርዎ። ሕጂ ካብቲ ጠንቂ ኮይኑ ዝስምዓና ከዓ እተን ዞባታት ዝሰርሓሉ ከም ዘለዋ እዩ ዘረዳእካ። ኣብ ዞባ ማእከል ዝነበረ ብቕዓት ሕጂ ተሪኢኻዮ ናይ ተፃወቲ ቫራይቲ ኣለዎ። ከምዚ ድላይካ ዓይነት ተፃወቲ ገላቢጥካ ክትፃወተሉ። ኣብ ናይ ደንደን እውን ደሴም ከምኡ ማለት እዩ። እዚ ንሪኦ ዘለና ሕጂ ብደረጃ ሃገር ክትጥምቶ ተኾንካ ኣብ ዞባ ማእከል ጥራይ ዝዓለመ ውድድር ኮይኑ ይስማዓካ። ሕጂ ናይ ደረጃ ፍልልይ ስለ ዘለዎስ ንቐጻሊ ክሕሰበሉ ኣሎ ኢለ ሓስብ። ደንደንን ዞባ ማእከልን ዘለዉ ዳርጋ ኩላቶምስ ናሽናል ቲም ተፃወትቲ ክትብል ትኽእል ኢኻ። ኩላቶምስ ካብ ሓደ ካብ ሓደ ዲሓይሹ እዮም። ኩላቶምስ ቤስት ፋይቭ እዮም። እዋ ዞባታት መጀመርታ ኣብ ዓይነት ተፃወቲ ጉድል ብላይ ስለምንታይ ባስኬትቦል ተሪእናዮ ኣብ ዞባ ማእከል ኣብ ኣስመራ ተደኪኑ ዝርከብ እዩ። ስለዚ ነዚ ዓይነት ፀወታ ክቐርባ ተኮይነን ብሞያዊ ስልጠና፣ ብዳንነት፣ ብናውቲ ስፖርት፣ ብሜዳ ክሕገዛ ክኽእል ኣለዎን። ስለዚ ኣብ ዝገበርናዮ ሃገራዊ ውድድር ድማ ነዚ ዘተኮረ ብዕቱብ ሰሪሕና ነዘን ዞባታት ብምልአን ዘድልየን ናውቲ ስፖርት ነቲ እንደልዮ ዘለና ቅርፂ ክሕልዋ ዘድልየን ናውቲ ስፖርት ካብ መንእሰያት ካብ ህፃናት ከገልግለን ዝኽእል ንኩለን ኢና ዓዲልናየን። ስለዚ ዓመታዊ ዝግበር ስልጠናታት ነካይድ ኢና ብውሽጣዊ ዓቕሚ። ኣብዚ ዝመፅእ ዘሎ ወርሒ ከዓ ብናይ ኣህጉራዊ ስልጠና ንኩለን ዞባታት ዘሳተፈ ክህልወና እዩ። ስለዚ ዞባታት ናብ ማእከልን ደንደን ክቐርባ ተኮይነን ኣብ ትሕቲ 19 ዓመት ኣብ ሚኒ ባስኬትቦል ክሰርሓ ስለ ዘለወን ነዚ ንምስራሕ ድማ ምስ ኮሚሽን ስፖርት ምስ ሃገራዊ ኦሎምፒክ ኤርትራ ብምውህሃድ ኣብ ዝመፅእ ዘሎ ዓመትን ሎም ዓመትን ዝጅምር ናይ ሚኒ ባስኬትቦል ስልጠና ጀሚርና ኣለና። ሞራል ንሃቦ ንሙሴ፣ ሞራል ንሃቦ። ዝበለፀ ተፃዋታይ ናይ 2025። ኣብ ናይ 2022 ሃገራዊ ውድድር ተገበረ ከምዚ ዝኣመሰለ ብፀቢብ ተፀበናዮ ስዒሮምና ነይሮም። ሎሚ ዓመት ድማ ብሕልፊ እዛ ለንቅነ እዚኣ ናይ ሎሚ ዓመት ውድድር ንዓና ብዙሕ ተዘክሮ እያ ጌራትልና። ብኸመይ ተሳዒርና ስለ ዝነበርና እዚኣ ክነማልሳ እዩ ነርና ናይ ግድን። በቲ ኣብቲ ቅድሚ ተገበረ ፀወታታት ድማ ክንስዕሮ ድግባኣና ብተሰዓርናዮ ብጣዕሚ ሓሪቕና ኢና መፂና እዛ ፀወታ። ከምዚ ኣንደርዶግስ ኮይና ኢና ካብ መፂና ናብዛ ፀወታ። ምድላዋተይ እኳ ካብ ኦፍ ሲዝን ጀሚረ እዩ ነይሩ። እሱ ዳ ብግቡእ እቲ ደድልየኒ ኣነ ኣብቲ ጎዲልኒ ነበረ እንዳሰራሕኩ ጥዕናይን ኣእምሮይን ምስ ፊዚካሊቲ ኩሉ ተጠንቂቐ እንዳሰራሕኩ እየ ድንቀሳቐስ ነይረ። ብቐንዱ ድማ ኣብቲ ናይ ጋንታና ምምሕዳር ኣርባዕተ ኣስመራ ብግቡእ ትሬኒን ልምዳታትን ብምግባር ኣብዛ ደጋጥመት ናይ ሃገራዊ ውድድር ከዓ ብፅቡቕ ምስ ሙሉእ ጥዕናይ ጀሚረ እያ፣ ብሙሉእ ጥዕናይ ከዓ ውዳእ ኣለኹ። ተወዳዳርነት እኳ ከምዚ ዝረኣኩሞ እዩ። ስኮር ብፀቢብ እዩ ድውዳእ ነይሩ። ኤቭሪ ኳርተር መን ከም ትስዕር ከማኒ ስቲል ኣይፍለጥ ነይሩ። ቅድሚ ሕጂ ይገፍሕ ነይራ፣ ሓንቲ ተግፍሕ ወይ እንታይ እያ ተርባህት ክኸውን ነይሩ። ሎሚ ዓመት ግን ናይ መወዳእታ ምጡን ነይሩ። ንሕና ዞባ ማእከል ብምዃንና ደንጊና ትሬኒና ጀሚርና፣ ግን ብዝግባእ ተኣላይነት ኣብ ከምዚ ዓወት ክንበፅሕ ክኢልና። ኣብዚ ዓዲ እቲ ድዓበየ ዝበሃል ውድድራት ኣብኡ ተሳቲፈ ንክዕወት እዩ ነይሩ እቲ ድዓበየ ቀዳማይ ጎል። ንዑ ድማ ቀስ ኢለ በፂሐ ኣለኹ። ሕጂ ድማ ካብ ሃገር ወፃኢ ዘሎ ውድድራት ብሓይልን ብፀብላልነትን ሃገረይ ከፀውዕ፣ ከምኡ እውን ዋንጫ ዝኾነ ዓይነት ውድድራት ክንስዕር ዓብዪ ምንዮት እዩ ደለኒ። ቀንዲ ድማ ንሃገረይ ወኪለስ ኣብ ላዕሊ ደረጃ በፂሐ ንኸብፅሓ እዩ እቲ ዕላማ። ብሓፈሻ እዚ ንከባቢ ክልተ ሳምንታት ክካየድ ዝቐነየ ርሱን ውድድር ንዓቕሚ ተጻወትቲ ዝፍትን ኣብ ርእሲ ምንባሩ፣ ብተወሳኺ እውን ደረጃ ኩዕሶ ሰኪዐት ሃገርና ናበይ ገጹ ምዃኑ ዝገምገመ ውድድር ነይሩ ክበሃል ይከኣል። ቀጻሊ ዓወት ኣብ ቀጻሊ ስራሕ ውድድራት ኩዕሶ ሰኪዐት ሃገርና። ዝሓለፈ 10 መዓልታት ዝረኣናዮ ውድድር ኣብ ደቂ ኣንስትዮ ኣዝዩ ብሉጽ እዩ ነይሩ። ብገምጋም ኩዕሶ ሰኪዐት ተሪእናዮ ኣብ ሓደ ፀወታ ስጋብ 100 ዝበፅሓሉ ፀወታታት ነይሩ። ብገምጋም ተሪእናዮ ካብ ስጋብ 45 ስጋብ 50 ሰኪዐት ክእትዋ እየን ቀንየን። ሎማዓንቲ ግን ምስ ፀቕጢ ናይ ፀወታ ምስ ናይ ፋይናል ምዃኑ፣ ብፍላይ ኣብ ቀዳማይ እብረ ፀወታ ኣዝዩ ትሑት ዝኾነ ዘይትፅበዮ ውፅኢት ጸኒሑ። እዚ ድማ ብዙሕ ናይ ስልጣን ስራሕ ኮይኑ ይስማዓኒ። ነቲ ፀቕጢ ተፃዊረን ነቲ ዓዛቢ ርእዮም ዓብዪ ውድድር ከካይዱ ንፅበዮም። ግን ኣብ ካልኣይ እብረ ፀወታ ግን ዝተመሓየሸ ደሓን ዝኾነ ፀወታ ርኢና። ከም መዛዘሚ ፀወታ ከምቲ ዓቢ ውድድር ሃገራዊ ውድድር ምዃኑ ካብ ቦቸፊላ ኣብቲ ዝነበረና ዝሓሸ ሜዳ እንተዝካየድ ነይሩ ካብዚ ዝረኣናዮ ብቕዓት ዝሓሸ ውድድር ምርኣና ኮይኑ ይስማዓኒ። ብሃገራዊ ፌደሬሽን ሰደቓ ቴኒስ ኤርትራ ዝተወደበ ስልጠና ህፃናት ተዛዚሙ። ብምትሕብባር ሃገራዊ ፌደሬሽን ሰደቓ ቴኒስ ኤርትራን ሃገራዊ ኦሎምፒክን ካብ 28 ነሓሰ ጀሚሩ ን10 መዓልታት ክወሃብ ዝጸንሐ ስልጠና ህፃናት ኣብ ክብርታት ኦሎምፒክ ዘተኮረ ብ6 መስከረም ኣብ ኣዳራሽ ቤት ትምህርቲ ደንበ ሰምበል ብኽብ ዝበለ ማዕረግ ተዛዚሙ። ኣብቲ ናይ መዛዘሚ ስልጠና ህፃናት መምዘኒ ብቕዓት ዝኸውን ፀወታ እውን ኣካይዶም ነይሮም። በዚ መሰረት ካብ ደቂ ኣንስትዮ ቀዳመይቲ ኣርያም ሙሴ ካብ ዞባ ዓንሰባ፣ ካልኣይቲ ሚለና ጸጋይ ካብ ዞባ ሰሜናዊ ቀይሕ ባሕሪ፣ ሳልሰይቲ ኣርያም መሓሪ ካብ ዞባ ደቡባዊ ቀይሕ ባሕሪ፣ ራብዐይቲ ኣርያም ገብረ ሚካኤል ካብ ዞባ ደቡባዊ ቀይሕ ባሕሪ ክኾና እንከለዋ፣ ብወገን ደቂ ተባዕትዮ ኣብ ዝተኻየደ ውድድር ቀዳማይ ተስፋ ህይወት ጣዕመ ካብ ዞባ ጋሽ ባርካ፣ ካልኣይ ኬብሮን ገብረ ህይወት ካብ ዞባ ጋሽ ባርካ፣ ሳልሳይ ሮመዳን ዓብደላ ካብ ዞባ ደቡባዊ ቀይሕ ባሕሪ፣ ራብዓይ ድማ ናስር ጀማል ካብ ደቡባዊ ቀይሕ ባሕሪ እዮም። ክረምታዊ ውድድር ግራስሩት ኩዕሶ እግሪ ዞባ ማእከል ናብ ናይ ደረጃ ናይ ፍጻመን ጸወትኡ በጺሑ። ክረምታዊ ውድድር ግራስሩት ኩዕሶ እግሪ ዞባ ማእከል ኣብ ዝሓለፉ መዓልትታት ቀጺሎም ተኻይዶም። ኣብ ሜዳ ቤት ትምህርቲ ባርካ ናይ ትሕቲ 13 ዓመት ደቂ ተባዕትዮ ናይ ዋንጫ ኣኽርያ ምስ ኣባሻውል ኣብ ዝገጠማሉ፣ ኣኽርያ ንኣባሻውል 2 ብ1 ብምስዓር ቀዳመይቲ ክትከውን እንከላ፣ ኣባሻውል ካልኣይቲ፣ ሳልሰይቲ ድማ ጎዳይፍ ኮይነን። ኣብ ሜዳ መዓስከር ደንደን ኣብ ዝተኻየደ ናይ ትሕቲ 17 ዓመት ደቂ ተባዕትዮ ድማ ቲራቮሎ ንማእከል ከተማ 3 ብ2፣ ኣርባዕተ ኣስመራ ንኣኽርያ 3 ብ0 ብምስዓር ቲራቮሎን ኣርባዕተ ኣስመራን ንዋንጫ ሓሊፈን። እዚ ናይ ዋንጫ ኣብ ወግዓዊ መዛዘሚ ክረምታዊ ውድድር ክካየድ እዩ። ማእከል ከተማን ኣኽርያን ንደረጃ ገጢመን። ኣኽርያ ንማእከል ከተማ 2 ብ0 ብምስዓር ሳልሳይ ደረጃ ኣረጋጊጻ። ኣብ ትሕቲ 15 ዓመት ደቂ ተባዕትዮ ኣብ ዝተኻየደ ናይ ፍጻመ ጸወታ፣ ጸጸራት ንፓራዲዞ 4 ብ1 ብምስዓር ቀዳመይቲ ክትከውን እንከላ፣ ፓራዲዞ ድማ ካልኣይቲ፣ ሳልሰይቲ ድማ ገዛ ባንዳ ኮይነን። ኣብ ሜዳ ቤት ትምህርቲ ቀይሕ ባሕሪ ኣብ ዝተኻየደ ደቂ ኣንስትዮ ትሕቲ 15 ዓመት ናይ ዋንጫ ናይ ደረጃን ዝተኻየደ ጸወታ፣ ገጀረት ቀዳመይቲ፣ ኣኽርያ ካልኣይቲ፣ ሳልሰይቲ ድማ ጸጸራት ብምዃን ጸወተአን ዛዚመን። ኣብ ትሕቲ 13 ዓመት ደቂ ኣንስትዮ ድማ ጸጸራት ንማእከል ከተማ 1 ብ0፣ ጎዳይፍ ንኣርባዕተ ኣስመራ 2 ብ0 ብምስዓር ጸጸራትን ጎዳይፍን ንዋንጫ ክበጽሓ እንከለዋ፣ ማእከል ከተማን ኣርባዕተ ኣስመራን ደረጃ በጺሐን። ክረምታዊ ውድድር ግራስሩት ኩዕሶ መርበብ ዞባ ማእከል ይካየድ ኣሎ። ፌደሬሽን ኩዕሶ መርበብ ዞባ ማእከል ንፈለማ እዋን መደብ ክረምታዊ ጸወታታት ግራስሩት ኣብ ዘካየደሉ ዘሎ እዋን ኣብ ናይ ሓሙስ ጸወታ ክሊ ዕድመ 16ን 17ን ደቂ ኣንስትዮ ባሕቲ መስከረም ደንበ ሰምበል 2 ብ0፣ ደቂ ተባዕትዮ ሕውነት ንድያ 2 ብ0፣ ትሕቲ 15 ዓመት ደቂ ተባዕትዮ ደንበ ሰምበል ንዓወት 2 ብ0። ኣብ ናይ ቀዳም ጸወታ ደቂ ኣንስትዮ ትሕቲ 15 ዓመት ድማ ኣዱሊስ ንባሕቲ መስከረም 2 ብ1 ረቲዓታ። ኣብ ናይ 16ን 17ን ክሊ ዕድመ ንስሪ ንድያ 2 ብ0። ኣብ ናይ ሰንበት ጸወታ ድማ ኣብ ክሊ ዕድመ 16ን 17ን ደቂ ኣንስትዮን ደቂ ተባዕትዮን ድማ ባሕቲ መስከረም ንኣዱሊስ ኣብ ክልቲኡ ጸወታ 2 ብ0 ረቲዓታ። ትሕቲ 15 ዓመት ድማ ደቂ ተባዕትዮ ባሕቲ መስከረም ንድያ 2 ብ0። እዚ ጸወታ ዝመጽእ ሰሉስ ናይ ንግሆ ንዋንጫ መን ሓለፈ ጸወታ ከካይድ እዩ። ኣብ ዞባ ማእከል ክረምታዊ ውድድር ህጻናት ጉያ እግሪ ይካየድ ኣሎ። ጨንፈር ስፖርት ዞባ ማእከል ምስ ፌደሬሽን ኣትሌቲክስ ዞባ ማእከል ብምትሕብባር ንካብ 16 ንኡሳን ዞባታት ዞባ ማእከል ዝመጹ ልዕሊ 1000 ህጻናት ውድድራት ጉያ እግርን ተግባራት ሜዳን የካይድ ኣሎ። እዚ ካብ 3 መስከረም ኣትሒዙ ኣብ ስታድዩም ኣስመራን ሆስቴልን ዝካየድ ዘሎ ውድድር ብክልቲኡ ጾታ ኣብ መንጎ ክሊ ዕድመ 12 ክሳብ 17 ዝርከቡ ቆልዑ ዝካየድ ዘሎ ውድድር እዩ። ዛጊት ናይ መጻረዪ ውድድር ብምስጋር ኣብ ናይ ፍጻመ ውድድር ተዓዊቶም ዘለዉ ኣብ ክሊ ዕድመ 14ን 15ን ዝርከባ ደቂ ኣንስትዮ ኣብ ናይ 1500 ሜትሮ መረብ ኣማኑኤል ካብ ጎዳይፍ ቀዳመይቲ ክትወጽእ እንከላ፣ ድሪና ሚካኤልን ዮርዳኖስ ኢዮብን ካብ በሪኽ ስዒበና። ኣብ ናይ ደቂ ተባዕትዮ ድማ ሴም ብርሃነ ካብ ጎዳይፍ ቀዳማይ ኮይኑ ክዕወት እንከሎ፣ ሳይሞን ተስፋልደት ካብ ፓራዲዞ ካልኣይ፣ ሃብተማርያም ብርሃነ ካብ ኣባሻውል ሳልሳይ ደረጃ ሒዞም። ኣብ ናይ 1000 ሜትሮ ድማ ያዕቆብ ፍጹም ካብ ጋላ ነፍሒ ቀዳማይ ክኸውን እንከሎ፣ ሴም ብርሃነ ካብ ጎዳይፍ፣ ሃብተማርያም ብርሃነ ካብ ኣባሻውል ተኸቲሎሞ። ኣብ ክሊ ዕድመ 16ን 17ን ዝርከባ ደቂ ኣንስትዮ ኣብ ናይ 400 ሜትሮ ሜላት መንግስተኣብ ካብ ጋላ ነፍሒ፣ ኣርያም መሓሪ ካብ በሪኽ፣ ሊድያ መብራህቱ ካብ ሰምበል ቀዳሞት ሰለስተ ዕዉታት ኮይነን። ኣብ ናይ ደቂ ተባዕትዮ ሰሚር መሓመድ ንጉስ ካብ ዕዳጋ ሓሙስ፣ ሰናይ ብፁዕ ኣምላኽ ካብ ኣባሻውል፣ ኣቤል ሰመርኣብ ተዓዊቶም። ኣብ ናይ 3000 ሜትሮ ብደቂ ኣንስትዮ ሃና ሃብቶም ካብ ጎዳይፍ፣ ሱዛና ገብረሃንስ ካብ ሰረጀቓ፣ ሜላት ዓንዶም ካብ በሪኽ ክዕወታ እንከለዋ፣ ብደቂ ተባዕትዮ ድማ ኬብሮን ሙልጌታ ካብ ማይ ተመናይ፣ ሲኖዳ ተወልደ ካብ ጸጸራት፣ ሰናይ ሳሙኤል ካብ ኣኽርያ ተዓዊቶም። ኣብ ውድድር ተግባራት ሜዳ ዘካየዱ ኣብ ክሊ ዕድመ 16ን 17ን ዝርከቡ ድማ ብዳርባ ዓረር ኣብ ናይ ደቂ ተባዕትዮ ሰናይ ከኣሎን መዋእል ፋኑስን ካብ በሪኽ፣ ናኤብ ካሕሳይ ካብ ጎዳይፍ ክዕወቱ እንከለዉ፣ ኣብ ናይ ደቂ ኣንስትዮ ሲዶን ዮሃንስ ካብ በሪኽ፣ ንያት ጎይትኦም ካብ ፓራዲዞ፣ ፍርቱና ኣብርሃም ካብ በሪኽ ስዒረን። ኣብ ዳርባ ጭማራ ሰናይ ኣማኑኤል ካብ በሪኽ፣ ዳዊት ተስፋ ሚካኤል ካብ ሰረጀቓ፣ መዋእል ፋኑስ ካብ በሪኽ ዕዉታት ደቂ ተባዕትዮ ክኾኑ እንከለዉ፣ ሜላት ዓንዶምን ሉልያ ገብረ ገርግሽን ካብ በሪኽ፣ ሩፍታ ኣፎም ካብ ጋላ ነፍሒ ዕዉታት ኮይነን። ኣብ ናይ ዲስከስ ውድድር ዘካየዳ ደቂ ኣንስትዮ ሲዶን ዮሃንስ ካብ በሪኽ፣ ሉልያ ኣማኑኤል ካብ ጋላ ነፍሒ፣ ራሄል ሓጎስ ካብ በሪኽ ክዕወታ እንከለዋ፣ ሰናይ ይከኣሎ ካብ በሪኽ፣ ጳውሎስ ተስፋኣለም ካብ ኣባሻውል፣ ኤቨን ዳንኤል ካብ ጋላ ነፍሒ ድማ ዕዉታት ደቂ ተባዕትዮ እዮም። ኣብ መሬት ዝላ ኤስሮም ተስፋ ሚካኤል ካብ ማይ ተመናይ፣ ኣቤል ሰመርኣብ ካብ ጋላ ነፍሒ፣ ናኤብ ካሕሳይ ካብ ጎዳይፍ ክስዕሩ እንከለዉ፣ ሜላት መንግስተኣብ ካብ ጋላ ነፍሒ፣ ክሪስታል ኣማኑኤል ካብ ማይ ተመናይ፣ ሉልያ ኣማኑኤል ካብ ጋላ ነፍሒ ድማ ዕዉታት ኮይኖም። ክረምታዊ ውድድር ህጻናት ጉያ እግርን ተግባራት ሜዳን ክሳብ 10 መስከረም ክቕጽል እዩ። ኣብ ከተማ ከረን ዝካየድ ዘሎ መበል 16 ስፖርታዊ ውድድራት ሓይልታት ምክልኻል ኤርትራ ኣብ ዝሓለፉ መዓልትታት ቀጺሎም ተኻይዶም፣ ውጽኢቶም ይስዕብ። ብልዑል ወኒ ዝሰላሰል ዘሎ መበል 16 ስፖርታዊ ውድድራት ሓይልታት ምክልኻል ኤርትራ ብቐዳምን ሰንበትን ብግጥማት ኩዕሶ እግርን ኩዕሶ መርበብን ኣብ ሜዳ ስታድየም ከረን ጆኮን ግራንድ ሆቴል ቀጺሉ ተኻይዱ። ብቐዳም ኣብ ናይ ኩዕሶ እግሪ ደቂ ኣንስትዮ ፈለማ ዝገጠማ ክለባት ሰንጥቕን ሳዋን እየን ነይረን። ንዕረፍቲ ድማ ብዘይ ሸቶ ኣምሪሐን። ድሕሪ ካልኣይ እብረ ኣብ ዝቐጸለ ግጥም ተጻወትቲ ሳዋ ኣብ መበል 48 ደቂቕ ብሰናይት ኣለም ሸቶ ኣመዝጊባ። ነዛ ሸቶ ዝተመዝገበተን ተጻወትቲ ሰንጥቕ ንኸሕውያ ላዕልን ታሕትን ክብላ ተራእየን። ሰሊጥወን ድማ ኣብ መበል 84 ደቂቕ ብተጻዋቲት ቢዘን ሃይለ ሸቶ ረኺበን። እቲ ግጥም ድማ ሰዓት ብምእኻሉ ብማዕረ ውጽኢት 1-1 ተዛዚሙ። ኣብዛ ግጥም ተጻዋቲት ሰንጥቕ ቢዘን ሃይለ ደሚቓ ወጺኣ። ብድሆን ሽዑላን ኣብ ዘካየዶ ጸወታ ድማ ብድሆ ኣብ ሻውዓይ ደቂቕ ብመንገዲ ዋላት ፍስሃ፣ ኣብ መበል 22ን 23ን ደቂቕ ድማ ካብ ተጻዋቲት ሳምራዊት ሸዊትን ብስራት ክብሮምን ከክልተ ሸቶ ብምምዝጋብ ኣብ ልዕሊ ሽዑላ 3-0 ተዓዊታ። ኣብዛ ጸወታ ድማ ተጻዋቲት ብስራት ክብሮም ብልጽቲ ተጻዋቲት ተጸዊዓ። ኣብ ሰዓታት ድሕሪ ቀትሪ ኣብ ዝቐጸለ ግጥም ደቂ ተባዕትዮ እታ ብሓድሽ ኣሰልጣኒ ዮሃንስ ተስፋይ ኮሬ ዝመዘዘት ክንፊ ኣንጻር ዓንበርበብ እያ ገጢማ። እታ ኣብ ጽቡቕ ብቕዓት ዝነበረት ዓንበርበብ ዘይሓሰበቶ ስዕረት ገጢምዋ። ተጻወቲ ሽዑላ ብተጻዋታያ ሓየሎም ሃብተማርያም ተሓጊዛ ኣብ ልዕሊ ዓንበርበብ 1-0 ተዓዊታ። ኣባላ ፋኑኤል ጎይትኦም ድማ ብሉጽ ተጻዋታይ ናይዚ ግጥም ተጸዊዑ። ተጻወትቲ ዓንበርበብ ተጻዋታዮም ብቀይሕ ካርድ ካብ ሜዳ ብምስጓጉ ብ10 ተጻወትቲ ምዱብ ጸወትኦም ዛዚሞም። ቀጺለን ንሜዳ ዝኣተዋ ክለባት ሳዋን ኣንጻር ሓሬና ኮይነን፣ እዘን ክልተ ክለባት ድማ ጸወተን እናቐጸለ እንከለዋ ብርቱዕ ዝናብ ብምዝናቡ ክቐጽለን ብዘይምኽኣሉ ከቋርጻ እየን ተገዲደን። ሎሚ 8 መስከረም ድማ ኣብ ሰዓታት ንግሆ ግጥመን ኣካይደን ነይረን። ሓሬና ድማ ብገፊሕ ውጽኢት 3-0 ተዓዊታ። ተጻዋታይ ሓሬና ስምኦን ኣስመላሽ ብሉጽ ተጻዋታይ ተጸዊዑ። እዚ ከምዚ ኢሉ እንከሎ ብቐዳምን ሰንበትን ኩዕሶ መርበብ እውን ተኻይዶም ነይሮም። ብቐዳም ኣብ ናይ ደቂ ኣንስትዮ ሳዋ ንንስሪ፣ ክንፊ ንብድሆ ብተመሳሳሊ ውጽኢት 2-0 ስዒረነን። ኣብ ናይ ደቂ ተባዕትዮ ዓንበርበብ ንክንፊ 3-0፣ ብድሆ ድማ ንሽዑላ ብላቤላ 3-2 ተዓዊታትላ። ብሰንበት ኣብ ዝቐጸለ ግጥም ድማ ናይ ደቂ ኣንስትዮ ሓሬና ንበኒፈር 2-0፣ ኣብዛ ጸወታ እዚኣ ተጻዋቲት ሓሬና ትምኒት ይሕደጎ ብልጽቲ ተጻዋቲት ኮይና ውዒላ። መኸተ ንሽዑላ 2-0 ክትዕወተላ እንከላ ኣብ ናይ ደቂ ተባዕትዮ ድማ ሓሬና ንንስሪ 3-0፣ ሰንጥቕ ንመኸተን ኣብ ዘካየዶ ግጥም ድማ ሰንጥቓውያን 3-1 ተዓዊታ። ኣብዛ ግጥም እዚኣ ኣባል ሰንጥቕ ዝኾነ ኣችዌል ዳን ብሉጽ ተጻዋታይ ኮይኑ ውዒሉ። ስፖርታዊ ውድድራት ሓይልታት ምክልኻል ኤርትራ ጽባሕ ሰሉስ ብጸወታታት ኩዕሶ እግርን ኩዕሶ መርበብን ቀጺሉ ክካየድ እዩ። እምበኣርከስ ዝኸበርኩም ተኸታተልቲ ናይ ሎሚ ሰሙን ትሕዝቶና ኣብዚ ዛዚምና ኣሎና። ዝመጽእ ሰሙን ብዝተፈለየ ትሕዝቶ ክሳብ ንምለሰኩም ሰላም ቅነ።